መቸም ብዙሓት ሰባት ቢዝነስ ጀሚሮም ከቋርጹ ወይ ቢዝነስ ጀሚርካ ኣቋሪጽካ ወይ ድማ ብዙሓት ኣብ ከባቢኻ ካብ ትፈልጦም ሰባት ቢዝነስ ናይ ሜክኣፕ ድዩ፣ ናይ ክዳውንቲ ድዩ፣ ናይ ሓበሻ ድዩ፣ ናይ ገለመለ ድዩ፣ ኮታ ዝተፈላለየ ዓይነት ቢዝነሳት ጀሚሮም ገለ ሰባት ብቕልጡፍ ድሕሪ ዓመት 2 ዓመት ክላእ ትም ኢልካ እዩ እዚ ቢዝነስ ኣይከውንን እዩ ክብሉ ርኢኻ ኣለኻ። ወይ ድማ ገለ ሰባት ድማ እንታይ ክትብል ርኢኻ ኣለኻ፣ ሓንቲ ድኳን ሒዞም ኣብኣ ዕንግሊል ክብሉ ግዜኦም ዘጥፍኡ ሰባት ማእለያ ዘይብሎም ሰባት እዮም ዘለዉ ማለት እዩ። ግን ስለምንታይ እዮም ብዙሓት ሰባት ኣብ ቢዝነስ ክመጽእ ከሎ ዝወድቁ እንተኢልና፣ እዚአን 15 ነጥቢ ሓንቲ ካብአን እንድሕር ጎዲላ ግድነት ናይ ምውዳቕካ ተኽእሎ ብዙሕን ዓብይን ክኸውን ግድነት እዩ ማለት እዩ። So ንስኻ ወይ ንስኺ እንድሕር ሎማዓንቲ ቢዝነስ ክጅምር ሓሲብካ ኣለኻ ወይ ድማ እንድሕር መደብ ኣለካ ኮይኑ ኣብዚ ቀረባ ግዜ ወይ ድማ ኦልረዲ ቢዝነስ እንድሕር ጀሚርካ ኣለኻ ኮንካ፣ ብዘየገድስ ቢዝነስ ክበሃል ከሎ ኣገልግሎት ማለት እዩ፣ ራይት? ናይ ሓደ ሰብ ኣገልግል፣ 100 ሰብ ኣገልግል፣ 1000 ሰብ ኣገልግል፣ ነገር ግን እቲ ሲስተም ክመጽእ ዘሎ ቀዳማይ ነገር ስለ ዘሎ ማለት እዩ። እዚአን 15 ነጥብታት ንዛረበለን ኣብዚኣ ቪድዮ እዚኣ ድማ ብልክዕ ቢዝነስካ ሴፍ ክገብራኹም ምዃነን ከረጋግጸልኩም ፈቱ ማለት እዩ። So let's get to the video. እቶም ኣብ ስቶክ ማርኬት ኣብ ወፍሪ ከተዋፍሩ ትደልዩ፣ ብፍላይ ምስዚ ናይዚ ኢራን ዘሎ ሕጂ ግዜ ጽቡቕ ነገር ስለ ዘለዉ ብዙሕ ዕድላት ኣለዉ ክጥቀመሎም ዘለና ነገራት ማለት እዩ። So ከመይ ጌርና ነውፍር፣ ኣበይ ነውፍር፣ እንታይ ዓይነት ፖርቶፎልዮ ነቑም፣ ኣየናይ ዝሓይሽ፣ ኣየናይ ኣፕሊኬሽን ይሓይሽ፣ ኣየናይ ኢንቨስትመንት ይሓይሽ፣ ኣበየናይ ክንገብሮ ትብሉ ሰባት፣ well, you know what, the good news ኣብዛ ቀዳመይቲ ሊንክ እንድሕር ኣቲኹም ወይ ድማ ኣብ www.investing.com እንድሕር ኣቲኹም እታ ቀዳመይቲ ሊንክ ክሊክ ጌርኩም ኣብቲአን ዘለዋ ኮርሳት ዓዲግኩም እንድሕር ተማሂርኩም ሙሉእ ትምህርቲ ካብ A ክሳብ Z፣ ስለምንታይ ተዋፍር፣ ብኸመይ ተዋፍር፣ ኣበይ ተዋፍር፣ ኣየናይ ዝሓይሽ፣ ምሳኻ ዝኸይድ ስትራተጂ እንታይ፣ እቲ ናይ ወፍሪ ባህርያት ዝብሉ ብምሉኡ፣ ኣብ መወዳእታ ድማ ምሳይ ሓደ ብሓደ ኮፍ ኢልና ተመክሮ እውን ሸር ክንገብር ኢና ማለት እዩ። So ስለዚ ቀዳመይቲ ሊንክ ኣብ ዲስክሪፕሽን ዘላ፣ ካልኣይ ድማ ኤፕሪል 10 ኢልኩም፣ ኤፕሪል ኢልኩም ድሕር ጽሒፍኩም ኣብቲ ኩፐን ኮድ 20% ዲስካውንት ኣለኩም ማለት እዩ። ሓደ ካብቲ ፋን ፋክት ዘሎ እንታይ፣ ብዙሓት ሰባት ኣብ ቢዝነስ ዝወድቅሉ መገዲ ወይ ድማ ዝወድቅሉ ምኽንያታት ሕማቕ ኣይድያ ወይ ድማ ሕማቕ ሓሳብ ስለ ዘለዎም ኣይኮነን። ነገር ግን እንታይ ደኣ እንተኢልኩምኒ፣ እቲ ክገብርዎ ዝግብኦም ነገራት ዘይምምልኦም እምበር መብዛሕትኡ ሰብ ግሬት ዝኾነ ኣይድያ እዩ ዘለዎ ማለት እዩ። ግን እቲ ጌም ካይጀመርዎ ከለዉ ገሊኦም ኢዶም ህቡ፣ ገሊኦም ጌጋ ጌም ይጻወቱ ጥራይ ማለት እዩ። So እቲ ቀዳማይ ንሪኦ ሰባት ስለምንታይ እዮም ኣብ ቢዝነስ ፌል ዝገብሩ ወይ ድማ ዘቋርጹ እንድሕር ኢልኩምኒ፣ ኣብ ጌጋ ቢዝነስ ምጅማሮም ወይ ድማ ላክ ኦፍ ቪዥን፣ ሕልሚ ራእይ ዘይምህላዎም ማለት እዩ። ሓደ ሰብ እንድሕር ራእይ ዘይብሉ ኮይኑ፣ እንታይ ናበይ ዝኸይድ ዘለኹ፣ ካብ ሎሚ 5 ዓመት 10 ዓመት እዚ ቢዝነስ ኣበይ ከብጽሓኒ፣ እንታይ ዓይነት ቢዝነስ እዩ ዝሃንጽ ዘለኹ፣ ንመን እዩ ክኸውን፣ እዚ ወለዶ ወለዶታተይ ከይዝቕጽል ድዩ ዋላ ኣይኮነን፣ እንታይ ዓይነት ጌም የጻወቶ ዘለኹ እዚ ቢዝነስ እዚ ኢልካ እንድሕር ብግቡእ ዘይተረዲእኻ፣ እሞ ኸዓ እቲ ምስቲ ንስኻ ዘለካ ተውህቦኻ ወይ ምስቲ ናትካ ራእይኻ ምስኡ ኣላይን ዝገብር እንድሕር ዘይኮይኑ፣ ግድነት ክትወድቕ ኢኻ ማለት እዩ። ጀሚሮም ኢልካ እንድሕር ትጅምር ኮንካ ወይ ትብላዕ ኣላ ኢልካ እንድሕር ትጅምር ኣለኻ ኮንካ፣ it's just ናይ ግዜ ሕቶ ደኣ እምበር ምውዳቕካ ኣይተርፈካን እዩ ማለት እዩ። So ስለዚ እቲ ቀዳማይ ነገር ክኸውን ዘለዎ እንታይ እንተኢልኩምኒ፣ ክትጅምር ከለኻ ኣብ ሮንግ ሪዝን ወይ ድማ ገንዘብ ክገብር ኢለ ኢልካ ቢዝነስ ክትጅምር የብልካን። ምኽንያቱ ገንዘብ ክትገብር ኢልካ እንድሕር ሓሲብካ፣ ገንዘብ ኣብ ዘይገበርካሉ መዓልቲ ንኸተቋርጽ እንታይ ኢኻ፣ ቀዳማይ ኢኻ ማለት እዩ። ስለዚ ምስቲ ናትካ ራእይኻ ወይ ምስቲ ናትካ ቪዥን ክኸይድ ዝኽእል ነገር ክኸውን ኣለዎ ማለት እዩ። ምስኡ ኣላይን ዝገብር እንድሕር ዘይኮይኑ ክትቅጽል ዘለካ ተኽእሎ ኣዝዩ ኣዝዩ ጸቢብ እዩ ማለት እዩ። ካልኣይ ምኽንያታት ሰባት ጀሚሮም ዘቋርጽሉ ቢዝነስ እንታይ ምስ ትብሉኒ፣ they don't understand value creation። እዚ ማለት ቢዝነስ ወይ ድማ ገንዘብ ብሓፈሻ ክንሪኦ እንድሕር ኮይና ናበይ ዝኸይድ እንድሕር ኢልኩምኒ፣ ናብቲ ቫልዩ ዘለዎ ቦታ እዩ ዝኸይድ ማለት እዩ። ንኣብነት ሓደ መካኒክ ንሓንቲ ማኪና እንድሕር ዕርይልካ ገንዘብካ እንታይ ብሕጉስ መንፈስ ትህባ ማለት እዩ። ምክንያቱ ንምንታይ፣ ሓንቲ ቫልዩ ወይ ድማ ዋጋ ሂብካ ስለ ዘሎ ማለት እዩ። ኣብ ህይወትካ ሓደ ነገር መሊእልካ ኣሎ ወይ ድማ ሓደ እስኻ ክትገብሮ ዘይትኽእል ነገር ገይርልካ ኣሎ ማለት እዩ። ሓደ ኣካውንታንት ከይድካ እንድሕር ታክስ መሊእኻ ወይ ድማ ግብሪ መንግስቲ መሊእኻ ክመልኣልካ እዩ፣ ገለ ዝምልስ ተለካ ክመልሰልካ እዩ፣ and then ገንዘብካ ትኸፍሎ ማለት እዩ። እንድሕር ኣብ ናይ ሻሂ ከይድካ ሻሂ ሰቲኻ እንታይ ክትገብሮ ኢኻ? ነዚ ሰብ እዚ ሻሂ ስለ ዘስተየካ ኣብ ገዛ ከድካ ክሳብ ሻሂ ተፍልሕ ገለ መለ ግዜ ክወስደልካ ስለ ዝኽእል፣ ብሓጺር ስለ ዘቐረበልካ እንታይ ትገብር ኢኻ? ሃፒሊ ገንዘብ ክትህቦ ኢኻ። So ስለዚ ኩሉ ግዜ ቢዝነስ ክሰርሑ ከሎ ዝበዝሑ ሰባት they don't understand the value creation. So ቫልዩ ይህብ ኣለኹ ድየ? እዚ ዝገብሮ ዘለኹ ቢዝነስ ነዚኦም ኣብ ከባቢየ ዘለዉ ድዮም ወይ ኣብ ኦንላይን ዘለዉ ሰባት ድዮም? ኣነስ ዋጋ ይህቦም ኣለኹ ድየ? ኣብ ህይወቶም ሲ ገለ ንእሽተይ ነገር ይሕግዞም ኣለኹ ድየ? እንድሕር ዘይትሕግዞም ኣለኻ ኮይንካ፣ እንድሕር ዘይዓብዩ ኣለዉ ኮይኖም፣ ወላ ሓንቲ ወላ ሓንቲ ምውዳእካ ኣይተርፈካን እዩ፣ ማለት ገንዘብ ኣይክትገብርን ኢኻ ማለት እዩ። So ስለዚ እቲ ትገብሮ ቢዝነስ ኩሉ ግዜ እንታይ ክኾን ኣለዎ እንተልኩምኒ፣ ቫልዩ ዘለዎ፣ ንኻልኦት ሰባት ኣብ ህይወቶም ሓጋዚ ዝኾነ ነገራት ክፈጥረሎም ዝኽእል ደኣ እምበር፣ እንድሕር ዝጎድኦም ኮይኑ ሓደ መዓልቲ ክገድፍዎ ምዃኖም ርግጸኛ እየ ማለት እዩ። ሳልሳይ፣ ቢዝነስ ሰባት ጀሚሮም ወይ ድማ ኣብ ሓደ ዓውዲ ናይ ቢዝነስ ጀሚሮም ዘቋርጽሉ ምኽንያት እንታይ እንተልኩምኒ፣ they quit too early. በቃ ብኣጋ፣ like ሰሪሑ ሓደ ሰብ 7 8 ዓመት ኣብ ሓደ ስራሕ ተቖጺሩ ግዜ ሂቡ ኣብቲ ስራሕ እናሰርሐ ከሎ፣ ቢዝነስ ምስ ጀመረ ግን 6 ወርሒ ኣይህቦን እዩ። እዚ ኸ እንታይ ገብሮ? ሓጺር ግዜ ስለ ዝህቦ ዘሎ ቀልጢፉ ኢዱ ይህብ ማለት እዩ። እንድሕር ንሓደ ቢዝነስ፣ እንድሕር ንሓደ ስራሕ ተቖጺርካ 8 ዓመት ምሉእ እንድሕር ሰሪሕካ ኮንካ፣ why not ቢዝነስ ክጅምር ከለኻ 2 ዓመት፣ 3 ዓመት፣ 4 ዓመት ክትህቦ ዘይትኽእል? እንታይ እቲ ምኽንያት እንተልኩምኒ፣ somehow እቲ ማይንድሰት ስለ ዝኾነ ቀልጢፎም ኩዊት ትገብሩ። 6 ወርሒ፣ ክላ እዚ ቢዝነስ ንዓይ ዝኾነ ኣይኮነን፣ ክላ ካስተመር የለን እኮ፣ ክላ ክላይንት የለን። ኣብ ክንድኡ ግን ክላይንት ክረክብ እንድሕር ኮይነ እንታይ ክገብር ኣለኒ? ዓማዊል ከሐጉስ እንድሕር ኮይነ እንታይ ክገብር ኣለኒ እንተልካ ኢኻ ሞር ክላይንት፣ ዓማዊል ክትረክብ ትኽእል እምበር፣ ክላ እንድሕር ኢልካ፣ እንድሕር ቀልጢፍካ እንድሕር ኢድካ ሂብካ ወላ ሓንቲ በጽሖ ነገር የለን ማለት እዩ። ቁጽሪ 4፣ I think this is very very important ንኹሉ ሰብ ማለት እዩ። They avoid sales and marketing ማለት እዩ። እዚኣ ብዛዕባ መሸጣ ቢዝነስ ማለት፣ by the way, listen፣ እንድሕር ዘይሸጥካ ቢዝነስ የለን። No sales, no business, literally. ምክንያቱ ንምንታይ እንተልኩምኒ፣ either ፕሮዳክት ወይ ድማ ሰርቪስ፣ ኣገልግሎት ወይ ድማ ንብረት እንድሕር ዘይሸጥካ ተምጽኦ ገንዘብ የልቦን። So ስለዚ ብዙሓት ሰባት they don't wanna learn ብዛዕባ ከመይ ጌርካ ሴልስ ትገብር፣ ከመይ ጌርካ ማርኬቲንግ ትገብር፣ ገዛእ ርእስኻ ተላሊ፣ ቢዝነስካ ተላሊ፣ ከመይ ጌርካ እቲ ዘለካ ቢዝነስ ኣጉሊሑ ናብ ብዙሓት ሰባት ከም ዝበጽሕ ትገብር፣ ብዙሓት ሰባት ተጠላብነት ከም ዘለዎ ትገብር። They don't know. They don't want to even know. ከምኡ ከም ዘሎ ከማን ኣይፈልጡን እዮም ማለት እዩ። Just ትራዲሽናል ኣካይዳ ወይ ድማ በቲ ባህላዊ ዝኾነ ኣካይዳ ይኸዱ እሞ ቀልጢፎም ከዓ እንታይ ይገብሩ? ኢዶም ይህቡ ማለት እዩ። ቁጽሪ 5፣ ሰባት፣ መብዛሕትኦም ሰባት ካብ ዝረኣኹም ኣብ ቢዝነስ ፌል ዝገብሩ፣ they think small፣ ንእሽተይ እዮም ዝሓስቡ ማለት እዩ። ንእሽተይ ምሕሳብ ኩሉ ግዜ ንእሽተይ ስራሕ ኢኻ ትሰርሕ፣ ንእሽተይ ውጽኢት ኢኻ ተምጽእ ማለት እዩ። ኣብ ክንድኡ ግን think big፣ ዓቢ ሕሰብ። ምክንያቱ ናብ ወርሒ ሓሲብካ እንድሕር ወርሒ ዘይሰልጥካ፣ at least ትሕቲ ወርሒ ዘሎ ነገራት ክትረክብ ኢኻ ማለት እዩ። So እንድሕር ናይ 1 ሚልዮን ቢዝነስ ክገብር እየ ዝመጽእ ዘሎ 10 ዓመት ኢልካ፣ 1 ሚልዮን እንተዘይገርካ at least 800,000 ዶላር ክትገብር ኢኻ። እንድሕር 10 ሚልዮን ኢልካ ከዓ 2 ሚልዮን 3 ሚልዮን ዝኸልኣካ የለን። እንድሕር you know what 50,000 ዶላር እየ ክገብር ተልካ ግን maybe እንተ ሃሪምካ 50,000 ዶላር፣ ተዘይከኒ ግን 40,000 ዶላር ኢኻ ትገብር። So ስለዚ ብዙሓት ሰባት ዝጽግሞም እንታይ እንተልኩምኒ፣ they think small, they act small, the result ከዓ small ይኸውን። ዓቢ ሕሰብ፣ ዓቢ ስራሕ፣ ዓቢ ውጽኢት ክትረክብ እንተኾይንካ ማለት እዩ። ቁጽሪ 6 ድማ መብዛሕትኦም ሰባት ገንዘብ ቁጽሪ ኣይፈልጡን እዮም እንተልና ምግናን ኣይኮነን። ቢዝነስ ክኸፍቱ ከለዉ ዝወድቅሉ ምኽንያት እንታይ እዮም እንተልኩምኒ፣ they don't know numbers። እዚ ማለት ክንደይ ኣታዊ ኣለካ፣ ክንደይ ወጻኢታት ኣለካ፣ ክንደይ ፕሮፊት ኣለካ፣ ክንደይ ማርጂን ፕሮፊት ኣለካ፣ which ካብቲ ንብረት ኣምጺኻዮ ሲ ሸጥካ ተምጽእ ኣለኻ። ኣየንቲ ንብረት እያ ሞር ገንዘብ ትገብረልካ ዘላ፣ ኣየንቲ ንብረት እያ ሞር ተኽስረካ ዘላ፣ ኣየንቲ ንብረት እያ ንስለ ንብረት ዘላ ኣብቲ ገዛኻ፣ ከመይ እዮም ክላይንት ናትካ፣ ክንደይ ዓማዊል ኣለውኻ፣ ክንደይ ይመጹ ወርሓዊ፣ ክንደይ ይግልገሉ ሰሙናዊ። They have no data የብሎምን፣ ወይ ድማ ናምበርስ ዘይፈልጡ ሰባት ጥራይ ማለት እዩ። So they just go by emotion። ኦ ይኸይድ ኣሎ፣ ሰብ መጻኒ ኣሎ እንዲ፣ ኣቱ ኣሎ፣ ይወጽእ ኣሎ። ዳሕራይ መወዳእታ ቁጽር ዘበልካሲ ገንዘብ የለ፣ ኦም የለ። So ስለዚ ቁጽሪ ምርዳእ ኣዝዩ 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 ሓጋዝን ኣገዳስን እዩ ኣብ ቢዝነስ። ሸውዓተ ድማ እዚኣ ናይ ብዙሓት ሰባት ክኢላታት ሃየር ዘይምግባር ወይ ዘይምቑጻር ማለት እዩ። እዚ ማለት ንኣብነት እንድሕር ድኳን ናይ ሬስቶራንት እንድሕር ክትከፍት ደሊኻ፣ yes, maybe ንስኻ ንፉዕ ሬስቶራንት ሰራሕተኛ ክትከውን ትኽእል ኢኻ፣ ወይ ድማ ናይ መግቢ ሰራሕተኛ ንፉዕ ክትከውን ትኽእል ኢኻ። ንወረቓቕቲ ዝምልከት፣ ንፋይናንስካ ዝምልከት፣ ንልቓሕ ዝምልከት፣ ንሕጊ ዝምልከት፣ እዚ ኩሉ እዚ ግን ባዕልኻ ክትገብሮ እንድሕር ፈቲንካ እንታይ ክትከውን ኢኻ? ክትሽገር ኢኻ። So ኣብ ክንድኡ መብዛሕትኦም ሰባት ዝሪኦም ኣነ ጌጋ ስትራተጂ ወይ ጌጋ ስትራክቸር ወይ ዘይከውን ኣሰራርሓ ድሕሪ 2 ዓመት 3 ዓመት ክሳብ ሸትዳውን ዝኾኑ ቢዝነሶም ዝኾኑ ሰባት ብዙሓት ይፈልጥ እየ ማለት እዩ። So hire expertise። Expertise ኣካውንታንት ድዩ፣ ሎየር ድዩ፣ ክሳብ እቲ ናትካ ቢዝነስ ሰትል ዝኸውን ሃየር ምግባር ኣዝዩ ኣዝዩ ኣገዳሲ እዩ ማለት እዩ። ምክንያቱ ንምንታይ? ናይ ኩሉ ዓውዲ ክኢላ ክትከውን ኣይትኽእልን ኢኻ። ክኢላታት ስለ ዘለዉ ንዕኦም ሃየር ግበሮም፣ ኢንቨስት ኣብ ክኢላታት። ምክንያቱ ሓሳባት ናይ ብዙሓት ሰባት እንድሕር ወሲድካ፣ ናይ ክኢላታት ናይ ፋይናንስ እንድሕር ኮይኑ፣ ናይ ኣካውንታንት እንድሕር ኮይኑ፣ ሎየር እንድሕር ኮይኑ፣ maybe ናይ ካሊእ ወረቓቕቲ ዝምልከት እንድሕር ኮይኑ፣ ብዙሓት ሰባት ሕጂ ይርኢ ሓበሻ ኦ ምስ ዓርከይ ከይነ ገዛ ገዚአ ወይ ምስ ዓርከይ ከይነ ትካል ክኸፍት የብሉኻ። ወል ጽቡቕ፣ ምስ ዓርክኻ ምኽፋት ዝበለጸ። ዝኾነ ኣግሪመንት ኣለኩም ድዩ እንተልካዮም፣ ክላ ደሓን ኢና ንተኣማመን ዲና። ወል ጽቡቕ፣ ምትእምማንካ ጽቡቕ እዩ። ነገር ግን ዋት ኢፍ ኣግሪመንት ጌርካ፣ ጽቡቕ ጌርካ ኣግሪመንት ንክልቴኻ ክኣስረካ ዝኽእል ወይ ድማ ንክልቴኻ ክቕይደካ ዝኽእል ኣግሪመንት ወይ ድማ ውዕል ተትፍርም ኔርካ እንታይ ምኾነካ? ረጎደ። ግን ኣይገብርዎን እዮም። እዚ ኸዓ ምኽሪ ካብ ሎየር፣ ካብ ክኢላታት ኢኻ ትረኽቦ ደኣ እምበር ኩሉ በይንኻ ትበጽሖ ማለት ኣይኮነን ማለት እዩ። ሶ ስለዚ ሓደ ካብቲ ዝዓበየ ጠንቂ ዝብሉ ብዙሓት ሰባት ዝወድቅሉ ኣብ ቢዝነስ ኤክስፐርቲስ ወይ ድማ ክኢላታት ናይቲ ዓውዲ ንሶም ዘይፈልጥዎ ክቖጽሩ ይፈርሑ ወይ ድማ ክቖጽሩ ይደልዩን እዮም፣ ገንዘብ እውን ከጥፍኡ ኣይደልዩን እዮም። ሶ ኩሉ ግዜ ስማርት ፒፕል እንታይ ይፈልጡን እዮም? ኩሉ ነገር ኣይፈልጡን እዮም። ስማርት ዝበሃል ሰብ እንታይ እንተልኩምኒ፣ ኣብ ከባቢኡ ስማርት ከም ዘለዉ ዝፈልጥ ሰብ እዩ። ወይ ድማ ብዙሕ ነገር ክገብሩ ዝኽእሉ ሰባት ከም ዘለዉ ኣሚኑ ምስኦም ክሰርሕ ዝኽእል ሰብ እምበር፣ ኩሉ ይፈልጦ እየ እንድሕር ትብል ኣለኻ ኮንካ፣ ዩር ዳም ሽት፣ ወላ ሓንቲ የብልካን ማለት ዳም ኢኻ ንስኻ። ሶ ስለዚ ኩሉ ይፈልጥ እየ ኮንካ ትብል ዘለካ፣ እቲኣ ትፈልጣ ትፈልጣ፣ እቲኣ ዘይትፈልጣ ካብ ሰባት ክትወስድ ከለኻ እቲ ዝበለጸ ነገር እዩ ማለት እዩ። ክሳብ እዚኣ ቪድዮ እዚኣ እንድሕር፣ ኣብዚኣ ቪድዮ እዚኣ ክሳብ እዚኣ ሰዓት እዚኣ እንድሕር ዝኾነ ቫልዩ ረኺብኩምላ ኮንኩም፣ ፕሊዝ ሓንቲ ደቂቕ ውሰዱ፣ ሳብስክራይብ ግበሩ ናብዚ ዩቱብ ቻነል፣ ኤንድ ናብ ካልኦት ሰባት ካ ሸር ግበርዋ። ምክንያቱ ብዙሓት ሰባት ኣሽሓት ዶላራት ብሰንኪ ኢንፎርሜሽን፣ ሕጽረት ኢንፎርሜሽን ይሳቐዩ ዘለዉ ማለት እዩ። ኣይ ዶንት ዋንት ዝኾነ ይኹን ሰብ ኤርትራዊ ይኹን ሓበሻ ይኹን ክሳቐ ብሰንኪ ዋሕዲ ፍልጠት ናተይ ምርጫ ኣይኮነን ማለት እዩ። ሶ ዕላማና ነዚ ነገር እዚ ጋብ ምዕጻው ስለ ዝኾነ፣ ፕሊዝ ቢ ፓርት ኦፍ ናይዚ ጉዕዞ ወይ ድማ ናይዚ ከይዲ ማለት እዩ። ሶ ስለዚ እቲ ሻምናይ ድማ እንታይ እንተልኩምኒ፣ ላክ ኦፍ ኮንሲስተንሲ። እዚ ማለት ቀጻልነት እንተዘይብሉ ኮይኑ፣ እንድሕር ኣብ ሰሙን ኣብ ክንዲ ሽዱሽተ መዓልቲ፣ ሓሙሽተ መዓልቲ፣ ሸውዓተ መዓልቲ ኣብ ክንዲ ትኸፍት፣ ኣብ ሰሙን ክልተ መዓልቲ ትኸፍት፣ ስራሕ ኣብ ዘለዎ ትመጽእ፣ ስራሕ ኣብ ዘይብሉ ገዛኻ ትውዕል እንድሕር ኮንካ፣ ወል ዓማዊልካ እንታይ ክብሉ እዮም? ክላ ሎምስ የለን ዝኸውን፣ ክላ የላና ትኸውን፣ የለን ዝኸውን እናበሉ ዘይክመጹ ይኽእሉ እዮም ማለት እዩ። ብኡ መዳይ ከኣ እንታይ ይገብሩ? ይጎዱ ማለት እዩ። ዓረብ እንታይ ይብሉ ምስልኩም? ሪዝቅ ይብሉ። ሪዝቅ ማለት እቲ ህያብ ወይ ድማ እቲ ጊፍት ዝመጻካ ማለት እዩ። እቲ ጊፍት ክመጻካ እንድሕር ኮይኑ ግን ኣብቲ ቦታ ናይ ጊፍት ዝመጻካ ቦታ ኮፍ ክትብል ኣለካ። ሶ ቢዝነስ ማለት ከኣ ኦፕን ዩር ዶር ኤቭሪ ደይ ኣዝ ማች ኣዝ ዩ ኩድ። ሓደ ሰብ ይምጻእ፣ ክልተ ሰብ ይምጻእ ብዘየገድስ። ኤንድ ዘን ኣብ ተመሳሳሊ ግዜ ከኣ ብዝተኻእለካ ሓደ ሰብ መጺኡን 20 ሰብ መጺኡን ደ ሴም ናትካ ስታንዳርድ ኩሉ ግዜ ሃይ ክኸውን ክኽእል ኣለዎ ማለት። ተዘይኮይኑ ግድነት እንታይ ክትከውን ኢኻ? ክትወድቕ ኢኻ ማለት እዩ። ቁጽሪ 9 ድማ ሓደ ካብቲ ቀንዲ ጠንቅታት ከኣ እንታይ እዩ? ብሓጺር ግዜ ወይ ድማ ኣብ ሓጺር ግዜ ውጽኢት ክትረክብ ምጽባይ እዩ ማለት እዩ። ወል ኣብ ቢዝነስ፣ ጌም ናይ ቢዝነስ እንድሕር ተረዲእናዮ፣ ክሳብ ብህይወት ዘለኻ ኢኻ ትም ኢልካ እናወደቅካ እናተሳእካ ትኸይድ እምበር፣ ግድነት ኣብዛ ዓመት እዚኣ ክንዲ ዝገብር ኣለኒ፣ ክንዲ ንዚ ዓመት ተዘይገርኩ ክጎድፍ እየ ትብለሉ ነገር ኣይኮነን ማለት እዩ። ሶ ብዙሓት ሰባት ኣብ ሽዱሽተ ወርሒ፣ ኣብ ሓሙሽተ ወርሒ፣ ኣብ ወርሒ፣ ኣብ ክልተ ወርሒ ውጽኢት ይጽበዩ እሞ፣ እዚ ዓይነታት ስነ ሓሳብ ድማ ወይ ድማ ኣተሓሳስባ ድማ ነቲ ናይቲ ቢዝነስ ኣይድያ ወይ ድማ ክቕጽል ዝግብኦ እንታይ ይገብሮ? ይቐትሎ ማለት እዩ። ብኡ መዳይ ሽዑ ኢዶም ሂቦም ቀልጢፎም እንታይ ይገብሩ? የቋርጹ ማለት እዩ። ቁጽሪ 10 ድማ እዚኣ ኣይ ቲንክ ኣብ ሓበሻ ብዙሕ ግዜ ዘላ፣ we don't develop ከምዚ ሊደርስ ወይ ድማ ቲም ዲቨሎፕ ኣይንገብርን ኢና ኣብቲ ዘለና ቢዝነስ ማለት እዩ። ቢዝነስ ማለት እቶም ምሳኻ ዝሰርሑ ማለት ሰራሕተኛ ጥራይ ኣይኮኑን። ትም ኢሎም ሃየር ጌርካ ብ10 ቅርሺ፣ 15 ቅርሺ ኣይኮነን ማለት እዩ። ብፍላይ ብፍላይ ክሳብ ዓብዪ ኮርፖሬሽን ዘይሃነጽካ እዚኦም ሰባት እዚኦም ኣዝዮም ኣዝዮም ኣገደስቲ እዮም። ንዕላማኻ ንክሕግዙኻ፣ ዕላማኻ ንክትበጽሖ ወይ ድማ ኣብቲ ዝደለኻዮ ራእይ ንክትበጽሕ እቶም ዝበለጹ ሰባት ክሕግዙኻ ዝኽእሉ እቶም ሰራሕተኛታት ናትካ እዮም ማለት እዩ። How do you handle your ሰራሕተኛታትካ? ልክዕ ከም ፓርት ኦፍ ናይ ህይወትካ ናይ ቢዝነስካ ዲኻ ትሪኦም ወይስ ጀስት ከም ናምበር ቁጽሪ ኢኻ ትሪኦም? እንድሕር ክልተ ሰራሕተኛታት ኣለዉኻ፣ help them፣ ሓግዞም። ኣውደ ዓመት ድዩ፣ ገለ ድዩ፣ ሳርፕራይዝ ድዩ፣ I don't know, whatever እቲ ንዖም ከገድሶም ይኽእል እዩ ዝበልካዮ፣ ካብቲ ፕሮፊት ድዩ፣ ገለ ነገራት፣ ሄይ ሊስን፣ እዚኣ ወርሒ እዚኣ ክንድዚ ናምበር ንህረ እሞ ከምዚ ክንገብር ኢና፣ ከምዚኣ ንግበር፣ እዚኣ ንግበር። ሕጂ ኩሉ ግዜ እንድሕር ኣብዚ ዓይነት ከምዚ ነገራት ኣሎ ኮይኑ፣ ነቲኦም ናትካ ኤምፕሎይ እንድሕር ኣብ ዕላምኦም ንክበጽሑ እንድሕር ሓጊዝካዮም፣ ንሶም ካብ ዕላማኻ ንክትበጽሕ እንታይ ይገብሩኻ እዮም? ክሕግዙኻ እዮም። እንተዘይኮይኑ ግን ከም ተኸፋሊ ጥራይ ጌርካ እንድሕር ከም ሓደ ድንዙዝ ትገብሮ ኮይንካ፣ እሱ እሞ እንታይ ዓይነት ዓማዊል እዩ ከገልግለልካ? እሱ ኸኣ እንታይ ክኸውን? ድንዙዝ ሰርቪስ ክህበካ እዩ። ብኡ መዳይ ድማ ቢዝነስካ እንታይ ክኸውን እዩ? ክወድቕ ግድነታዊ ክኸውን እዩ ማለት እዩ። ቁጽሪ 11 ድማ ብዙሓት ሰባት ዝጽገሙሉ ምኽንያት እንታይ እንተልኩምኒ፣ ኮፒ ፔስት ይገብሩ። ሊስን፣ ኣብ ዓለም ንስኻ ወይ ንስኺ ሓደ ኢኻ። ካልኣይካ ዝተፈጥረ ኣብዚ ምድሪ የለን። ንስኻ ማእለያ ዘይብሉ ብሉጽነት ከለካ፣ ኣብ ክንዲ ናይ እገለ ወይ ናይ እገሊት ኮፒ ፔስት እንድሕር ጌርካ፣ ኣይክትዕወትን ኢኻ። You better think። ሓሳባት ሓሲብካ፣ ስትራተጂ ኣውጺእካ፣ ግዜ ሂብካ፣ ማእለያ ዘይብሉ ኢንፎርሜሽን ኮሌክት ጌርካ፣ ምስ ሓደ ብሉጽ ዝኾነ ሓሳብ፣ ብሉጽ ዝኾነ ናይ ቢዝነስ ስትራተጂ ከተውጽእ ደኣ እዩ እቲ ዝበለጸ እምበር፣ ኦ፣ ድኳን ከፊቱ ኣሎ እዚኣ እሞ፣ I'm gonna open another ድኳን ከምኣ እንተኢልካ፣ ወል እዚ ሰብ እዚ እንታይ መጽናዕቲ ገይሩ፣ እንታይ መገዲ ከይዱ፣ እንታይ ሓሊፉ፣ እንታይ ነገራት መስገደል ሓሊፉ ብዘብፂሑ you have no idea። So ስለዚ ብዝተኻእለካ ኮፍ ኢልካ ቅድሚ ምጅማርካ ምሕሳብ ኣገዳሲ እዩ። እዚ ዝገብሮ ዘለኹ ሓሲበ መርሚረ ምስ ናተይ ዝኸይድ ድዩስ ወይስ ኮፒ ፔስት እየ ዝገብር ዘለኹ ኢልካ ክትሕዝ ኣለካ። እንተዘይኮይኑ ኮፒ ፔስት እንድሕር ኮይንካ ወል ፌክ ኢኻ። ፌክ ከዓ ክወድቕ ግድነት እዩ ማለት እዩ። ቁፅሪ 12 ሓደ ካብቲ ብዙሕ ግዜ ሰባት ዝወድቅሉ እንታይ እንተልኩምኒ፣ ሎማዓንቲ እዚኣ ጅምሩ፣ እዚኣ ገዲፎም ናብዚኣ ኸዱ፣ እዚኣ ገዲፎም ናብዚኣ ኸዱ፣ ናብዚኣ ገዲፎም ናብዚኣ ኸዱ፣ ናብዚኣ ገዲፎም ናብዚኣ ኸዱ። ወላ ሓንቲ መትሓዚ ዘይብሎም ሰባት ከ ኣለዉ ማለት እዩ። ልክዕ ከምዚ ኣብዚ ሚድያ ትሪእዎም፣ ሎማዓንቲ ብዛዕባ ፖለቲካ ዛረብ ፅንሑ፣ ፅባሕ ብዛዕባ ገለ ዛረቡ፣ ድሕሪ ፅባሕ ብዛዕባ ገለ፣ ድሕሪኡ ብዛዕባ ገለ፣ ድሕሪኡ ብዛዕባ ገለ፣ ሽዑ መለለይ ኣይደንቲቲ ዝበሃል ዘይብሎም ማለት እዩ። And then personal brand ኣዝዩ ኣዝዩ ኣገዳሲ እዩ። ሰባት ንዓኻ ብምንታይ ይፈልጡኻ ኣብ ቢዝነስ ኣዝዩ ኣዝዩ ኣገዳሲ። ንዓኻ ሰባት ብምንታይ ይፈልጡኻ? ፖለቲከኛ ድዮም ዝፈልጡኻ? ብጋዜጠኛ ድዮም ዝፈልጡኻ? ብመምህር ድዮም ዝፈልጡኻ? ብኣንተርፕረነርሺፕ ድዮም ዝፈልጡኻ? ብናይ ፋይናንሻል ድዮም ዝፈልጡኻ? ብፋን ኢንተርቴይንመንት ድዮም ዝፈልጡኻ? ብምንታይ እዮም ዝፈልጡኻ ኣገዳሲ እዩ። If you are everywhere ኢሎምኻ፣ you are nowhere። ኣብ ኩሉ እንድሕር ኣለኻ ኮይንካ ንስኻ ኣብ ኩሉ የለኻን ማለት እዩ። ኣብ ዋላ ሓደ የለኻን። So ስለዚ don't try to be everywhere። ኣብዚኣ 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 ካብ ኣይድያ ናብ ኣይድያ፣ ኣይድያ ቱ ኣይድያ፣ ኣይድያ ቱ ኣይድያ እንድሕር ትሰግር ኮይንካ ወላ ሓንቲ ክትዕወት ኣይትኽእልን ኢኻ ማለት እዩ። ቁፅሪ 13 ድማ ቁኑዕ ዝኾነ ስኪልስ ዘይምጥራይ ወይ ድማ ነቲ ትሓስቦ ዘለኻ ቢዝነስ ክሕግዘካ ዝኽእሉ ክእለታት ዘይምጥራይ። ክእለታት ክብል ከለኹ ናይ ኮሚኒኬሽን፣ ናይ ምዝራብ ክእለትካ። ብዙሓት ሰባት ሰብ ቢዝነስ ሪኦ ኣለኹ፣ ሓንቲ ኮምፕሌን መፂኣቶም ፃር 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 ዝብሉ ሰባት ማለት እዩ። እዚ ግን ናይ ምዝራብ ተኽእሎኻ እንድሕር ተትዕቢ ነርካ ብዙሓት ክላይንት ምሓገዝካ ነርካ ወይ ድማ ብዙሓት ዓማዊል ክትሕግዝ ምኽኣልካ ነርካ ማለት እዩ። ናይ ሴልስ፣ ናይ ኢሞሽናል ኮንትሮል። ብዙሓት ሰባት ንእሽተይ ፀገም ኣጋጢማቶም ፃርፃር ዝብሉ፣ ስምዒታቶም ክቋፀሩ ዘይክእሉ ብዙሓት እዮም ማለት እዩ። ስለዚ ኣብ ቢዝነስ ዘለኻ ግን ኩሉ ሰብ ኮምፕሌን ክገብረልካ፣ ሓሳቡ ክህበካ፣ ገለ ክህበካ ግድነታዊ ማለት እዩ። ምክንያቱ ቢዝነስ ኣገልግሎት ንሰባት ንኻልኦት ስለ ዝኾነ ብዘየገድስ ኣበየናይ ቢዝነስ ኣለኻ ብዙሓት ሰባት ናቶም ርእይቶ ክህቡኻ ግድነት እዩ። ነዚ ክትፃወርን ናብ ረብሓኻ ክትቅይር እንድሕር ኮይንካ ኸ ንስኻ ድማ ነዚ ነገራት እዚ እንታይ ክገብር፣ ነዚ ነገራት እዚ ክሕግዘካ ዝኽእሉ ስኪልስ ከተጥርየሉ ክትክእል ኣለካ። ነዚ ነገራት እዚ ናብ ረብሓኻ ንክትቅይሮ ክሕግዙኻ ዝኽእሉ ክእለታት እንድሕር ኣጥሪኻ ፀኒሕካ ብዘይ ዝኾነ ዘረባ the more feedback, the more ናይ ሰባት ዘረባ ቀሊል እናኾነልካ ይመፅእ ማለት እዩ። ተዘይኮይኑ ግን ኢድካ ክትህብ ግድነት እዩ ማለት እዩ። ቁፅሪ 14 they avoid pressure። እዚ ማለት ፀቕጢ ክህሉ ግድነት እዩ። ኣብ ቢዝነስ ፀቕጢ ናይ ሰራሕተኛ ክጎድሉኻ ድዮም፣ ገለ ድዩ፣ ገንዘብ ክጎድለካ ድዩ፣ ገለ ነገር ክራይሲስ ከጋጥም ድዩ፣ ግድነት እዩ ማለት እዩ። So እንታይ ዝበሃል ኣሎ መሰለኩም? ኣብዚ ዓለም ኩሉ ሰብ ኣብ ክራይሲስ፣ ሓንቲ ዘረባ ኣላ ዝፈትዋ ኣበሃህላ ማለት እዩ። ገለ ሰባት ኣብ ክራይሲስ ኣለዉ ወይ ድማ ኣብ ኣዝዩ ዘጨንቕ ግዜ ኣለዉ። ገለ ሰባት ድማ ክራይሲስ ዝፅበዮም ኣለዉ። ገለ ሰባት ድማ ክራይሲስ ወዲኦም መፂኦም ኣለዉ። So ስለዚ ኣብ ቢዝነስ ከዓ እሞ ኤክስትራ ክራይሲስ እዩ ዝኸውን ማለት እዩ። So ስለዚ ፕሬሸር፣ ፀቕጢ ክህልወካ፣ ፀቕጢ ናይ ቢዝነስ፣ ፀቕጢ ናይ ሰራሕተኛ፣ ፀቕጢ ናይ በዓልቲ ቤትካ ድዩ በዓል ቤትኪ፣ ናይ ሓዳር ድዩ ናይ ደቅኻ ድዩ ናይ ገለ ክህሉ ግድነት እዩ። ነዚ ተፃዊርካ እንድሕር ዘይከድካ ወላ ሓንቲ ወላ ሓንቲ ክትቅፅል ኣይትኽእልን ኢኻ ማለት እዩ። ናይ መወዳእታ ድማ ሓንቲ ዝፈትዋ፣ ክሳብ እዚኣ ቪድዮ እዚኣ ባይ ዘ ወይ እንድሕር ጌርኩም ኮንግራቱሌሽን፣ ምክንያቱ ንስኹም ኦልሬዲ ዕዉታት ኢኹም። መብዛሕትኡ ሰብ I'm telling you ኣብተን 5 ደቂቕ ምስ ገበረ ሰሚዑ ደው እዩ ዝብል። ንምንታይ እንተልኩምኒ? Because they don't have ዓቕሚ የብሉን ክሳብ ኣብዚ ክፀንሕ ማለት እዩ። ኣብ ቢዝነስ ድማ ንምንታይ ካብ ማእከለ ሎንግ ተርም ቪድዮ፣ ነዊሕ ቪድዮታት ትሰርሕ፣ ሓፂር ቪድዮ ትሰርሕ ዝብሉ ሰባት ሓደ ሓደ ግዜ ሰሚዐ። Well listen፣ ንስኻ ዓቕሊ ስለ ዘይብልካ doesn't mean ኩሉ ዓቕሊ ሰብ ዘይብሉ። ብዙሓት ኮመንት ካብ ድመፀኒ ኣሎ፣ ማእከለ ፕሊስ ሓፂር ቪድዮ ከይትሰርሕ ትብሉ ሰባት ኣለኹም ማለት እዩ። Well listen፣ ኣብ 8 ደቂቕ ኣብ 7 ደቂቕ ወሲድካ ትመፆ ኢንፎርሜሽን ኣዝዩ ውሑድ እዩ ማለት እዩ። ስለዚ ኣንውሕ ዝበለ ቪድዮ ክገብር ደስ ዝብለኒ ማለት እዩ። እዚኣ ድማ ብዙሓት ሰባት ቢዝነስ ክኸፍቱ ከለዉ ወይ ቢዝነስ ከፊቶም ዝወድቅሉ ምኽንያት እንታይ እንተልኩምኒ፣ they don't think long term። ነዊሕ ኣይጥምቱን እዮም። ኩሉ ግዜ ሓፂር ጥራይ እዮም ዝጥምቱ። በቃ ናይ ዓመት፣ ናይ 2 ዓመት፣ ናይ 3 ዓመት ቃዕቃዕ ኣቢለ ክሓልፈላ፣ ጣዕጣዕ ኣቢለ ከብል፣ ከምዚኣ ከምዚኣ ከምዚኣ። Well listen፣ business is ከም ዝበልኮ ላይፍ ታይም ትበኣሶ ነገር እዩ። I love business and then entrepreneur እንድሕር ኮይንካ ድማ ኣብቲ ዘለኻ ህይወት ጥራይ እንዳተመሓየሽካ ክትከይድ፣ ስቴፕ ናትካ እናወሰካ ክትከይድ ደኣ እምበር ጀሚርካ ትገድፎ ነገራት ኣይኮነን ማለት እዩ። ስለዚ ፕሊዝ ብዝተኻእለኩም ካብ ሎሚ 5፣ 10፣ 20 ዓመት እንታይ ዓይነት ነገር እዩ ዝሃንፅ ዘለኹ ኢልካ ሕሰብ። And then እቲ ትሃንፆ ዘለኻ ድማ ድሕሪኡ እንታይ ክገብረካ፣ ንዓኻ ከዕርፈካ እዩ ማለት እዩ። So ተስፋ ይገብር ካብዚኣ ቪድዮ ገለ ነገር ተረቢሕኩም ክትኮኑ። ከም ኩሉ ግዜ ስለ ትገብሩለይ ደገፍን ምትብባዕን የመስግን። And የቐኒለይ። ሰላም መዓልቲ።